سلام زي خبركم تخطاتلتي channel يوتيوب سينما سمره على توزينا سبورت النهار ኤርትራዊ ኣማኑኤል ገብረ እግዚአብሔር ተቀዳዳማይ ደቡብ ኣፍሪቃዊት ክለብ ኤንቴተ ሳይክሊንግ ቲም ዝሳተፎ ዘሎ መበል 103 ግዚኡ ዝካየድ ዘሎ ጂሮ ዲ ኢጣልያ 2020 ትማል ሶሉስ ብናይ 10 መድረኹ ቀፂሉ ነይሩ ናይ ትማል መድረኽ ተቀዳደምቲ ካብ ላንቺያኖ ተበጊሳ ኣብ ቶሮንቶ ተዛዘመት 177 ኪሎ ሜትር ርሕቀት ዝነበራ ውድድር እዮም ኣሰላሲሎም ስሎቫኪያዊ ፒተር ሳጋን ድማ ነዛ መድረኽ እዚኣ ዝዓወተላ ኮይኑ ኣብ ሰዓት 43.9 ኪሎ ሜትር እናረገፀዩ ንምቀዳድምቱ ናይ 19 ካልኢታት ፍልሊ ማሕዲጉ ንውድድሩ ب4 ساعاتن 1 دقيقة 56 كالتاتن زتعوتላ ኣሜሪካዊ ብራንዶ ማክኑልቲ ካልኣይ መራሒ ናይ ሎሚ ዓመት ጂሮ ውድድር ዘሎ ፖርቱጋላዊ ጃኦ አልሜዳ ድማ ሳልሳይ ደረጃ ብምሓዝ ንውድድሮም ዝፈጸሙ እዮም ኤርትራዊ ኣማኑኤል ገብረ እግዚአብሔር ኣብዛ መድረኽ ዘመዝገቦ ደረጃ ምስ ንምልከት ድማ ካብ ዕውት ናይዛ መድረኽ 15 ደቂቃን 51 ካልታትን ምድሓር ንውድድሩ መበል 95 ደረጃ ሒዙ ከም ዛዘመ መረብ ሓበሬታ ፕሮ ሳይክሊን ኣብ ገጻታ ኣፍሊጣ ናይ ሎሚ ዓመት ጂሮ ዝመርሕ ዘሎ ፖርቱጋላዊ ጃኦ አልሜዳ ክኸውን ከሎ ዝተቀዳደማይ ንውድድሩ ብ39 ሰዓታትን 38 ደቂቃን 5 ካልታትን ዝቕልሶ ዘሎ እንተኾነ ከም ዊልኮ ኬልደንማርክ ፔሎ ቢልባኦ ዶሚኒኮ ፖዞቢቦንካ ካብዚ ተቀዳደማይ ዝኾነ ግዜ ከይከሰሩ ዝስዕብዎ ብምህላዎም ኣብ ናይ ሎሚ ዓመት መድረኽ ሮዛ ማልያ ዓብይ ዝኾነ ለውጢ ክረአ ትፅቢት ኣሎ ኣብዛ ማልያ ከዓ ኤርትራዊ ኣማኑኤል ገብረ እግዚአብሔር ካብ መራሒ 1 ሰዓትን 13 ደቂቃን 34 ካልታትን ድሒሩ ኣብ መበል 79 ደረጃ ተቐሚጡሎም ኣብ ናይ ነጥቢ ፈረንሳዊ ኣርኖልድ ዲማርክ መርሕን ከሎ ኣብ ናይ ብሉፅ መንሰይ ከዓ አልሜዳዩ ዝቕልሳ ዘሎ ኣብ ናይ ኣንበሳ ዓቐብ ፖርቱጋላዊ ሩበን ጉሬሮ ኣብ ቅድሚት ዝኸውን ከሎ ብጋንታ ከዓ እንግሊዛዊት ክለብ ኢኒዮስ መራሒት ኮይና ናብ ናይ ሎሚ መድረኽ ክትኣትያ ናይ ኣማኑኤል ጋንታ ኤንቴተ ሳይክሊንግ መበል 13 ተሰሪዓ ውድድራ ተካይድያ ጂሮ ኢጣልያ ሎም ረቡዕ ብናይ 11 መድረኹ ቀፂሉ ክውዕል እዩ ተቀዳድምቲ ከዓ ካብ ፖርቶ ሳን ኤልፒዲዮ ተበጊሱ ኣብ ሪሚኒ ዛዘም ናይ 182 ኪሎ ሜትር ውድድር ከካይድ እዮም እዛ መድረኽ እዚኣ ጎላጉል ዝዓብልላ ብምዃና ንናይ ሽኳ ተቀዳድምቲ ከተርብሕ ትፅቢት ኣሎም ፖርቱጋላዊ ኮኸብ ተጻዋታይ ዓለምና ክሪስቲያኖ ሮናልዶ ብኮሮና ቫይረስ ተለኺፍሎም ሃገራዊት ጋንታ ፖርቱጋል ወኪሉ ኣብ ሃገራዊ ግጥማት ተጸሚድ ዘሎ ሮናልዶ ሃገራዊት ጋንቱ ኣንጻር ሽወደን ካብ ተካይዶ ናይ ኔሽንስ ሊግ ጸወታ ክበኩር ምዃኑን ተረጋጊጹሎም ኣፍኛታት ሃገራዊት ጋንታ ፖርቱጋል ከም ዝገለጽዎ ድማ ሮናልዶ ነብሱ ኣግሊሉ ከም ዘሎን ኣብ ዝሓሸ ኩነታት ጥዕና ከም ዘሎን ሓቢሮም ንዝቕጽሉ መዓልታት ክውሸብ ምዃኑ ተረጋጊጹ ዘሎ ሮናልዶ ክለቡ ጁቬንቱስ ኣብ ግጥማት ሴሪያ አንጻር ክሮቶኔ ሄላስ ቤሮናን ኣብ ግጥማት ሻምፒዮንስ ሊግ ድማ አንጻር ዳይናሞ ኬብ ንዝህልዋ ግጥማት ኣይከርከብን እዮም ሮናልዶ ብዘለዎ ዱልዱል ተኽለሰውነት ግን በትሕማም በቀሊሉ ክዳኸም ዘሎ ተኽሎ ትሑት ከም ዝኾነ ሓካይም ሃገራዊት ጋንታ ፖርቱጋል ገሊጾም ማንቸስተር ዩናይትድ ሓድሽ ፈራሚያ ኤዲሰን ካባኒ ኣብ ግጥም አንጻር ኒውካስል ከም ዘይስለፍ ኣፍሊጣ ኣብ ዓጋሚ ዕፃው መስኮት ምስጋር ተጻወቲ ብነፃ መስርሕ ምስጋር ናብ ማንቸስተር ዩናይትድ ተጸምበረ ካባኒ ብመሰረት መንግስቲ እንግሊዝ ካብ ፈረንሳ ንዝኣትው ግያሾ ንኽልተ ሳምንታት ክውሸቡ ዘውፅኦ ሕጊ መሰረት እቲ ወዲ 33 ዓመት ነፍሱ ኣግሊሉ እዩ ዘሎ ይኹን እምበር ካባኒ ክለቡ ማንቸስተር ዩናይትድ ኣብ ግጥማት ሻምፒዮንስ ሊግ አንጻር ናይ ቅድም ክለቡ ፒኤስጂ ንዝህልዋ ግጥም ከርክብ ከም ዝኽእል ግን ይግለጽ ኣሎም ንኣንቶኒ ማርሻል ብመቕጻዕቲ ንሰለስተ ፀወታታት ከሲሮ ዘሎ ሾልሻየር ናይ ካባኒ ሙሻብ ተወሲኽዎ ኣብ መስመር መጥቃዕቱ ሕፅረት ኣጋጢሙ ከም ዘሎ ዝፍለጥ እዩ ዝመጽእ ቀዳም ኣብ ግጥማት ፕሪምየር ሊግ አንጻር ኒውካስል ክገጥም መደብ ተታሒዙ ዘሎ ሾልሻየር ኣብዛ ግጥም ስዕረት ምስ ዘመዝግብ ኣብ ልዕሊኡ ዘሎ ጸቕጢ ክዓዝዝ ከም ዝኽእል ዝተፈላለዩ ተንተንቲ ስፖርት ይሕብሩ ኣለዎም ተጻዋቲ ማንቸስተር ዩናይትድ እታ ጋንታ ኣብ ልዕሊ ኣርጀንቲናዊ ሳልሳይ ሓላዊ ዳታ ጋንታ ሮሜሮ ትገብሮ ዘላ ኣተሓሓዛ ከም ዘቆጥዖም ተገሊጾም ምስ ምምጻእ ዲን ሄንደርሰን ኣብ ግጥማት ኤፍኤ ካፕን ካራባኦ ካፕን ዝረኽቦ ዝነበረ ናይ ጸወታ ዕድል ሰመንጠለ ሮሜሮ ኣብ 5 ጥቅምቲ ዝተዓጽወ ምስጋር ተጻዋቲ ካብ ጋንታ ተፋኒዩ ናብ ክለባት ኣሜሪካ ክኸይድ ዝነበሩ ድሌት ዩናይትድ ካብ ሽያጡ 10 ሚልዮን ብምሕታታ ግን እቲ መስርሕ ከም ዝተዓናቐፈ ማንቸስተር ዩናይትድ ኣብ ግጥማት ሻምፒዮንስ ሊግ ዝሳተፉ 37 ተጻዋቲ ነቲ ማሕበር ኣብ
ዝረከበትሉ ኣጋጣሚ ንሮሜሮ ካብ መሳርዓ ብምውፃእ ድማ ንሌግራንት ሳልሳይ ሓላው ውልዳት ኢላ ብምዝጋባ ኣብ ልዕሊ ሮሜሮ ንዘለዋ ድኹም ኣተሓሓዛ ዝጉልሕ ብምዃኑ ተፃወቲ ተጋንታ ቁጥዖም ይገልጹሎም ወላኳ ኤቨርተን ሮሜሮ ከተፈርሞ ተበጉሶታት ወሲዳ እንተነበረት ብዩናይትድ ዝተሓተተ መጠነ ገንዘብ ስለ ዝኸበራ ግን ካብ ሮማ ብልቓሕ ንሽወደናዊ ሮቢን ኦልሰን ምፍራማ ዝዝከር እዮም ريال مدريد نكيليان مبابي كتفرمون تدعزي كيلا أنفتانا باتقعي دورتمون حالان كتقبر مخانا تغليتهم يخون بركا بيجي لعل جنزب كتحتات كمتخل سجنزب تمثل زلا ريال مدريد نسوسان 3 مليون ملك وعل زلو نرويجاوي هالاند كم أمارات غير حيزاتهم زلا تحبيرهم كابار دي برينسس كفانو نايكل التعامتات وعل ترايد صرفون مبابي بكلبو بي اس جي ناي من واحد عدل حتو كوه يغربو لنتولو تتصاوت هايقن نفسو أب برنابو ناي مرأي حلمي سلازلو نتي بكلبو زقربو لزلو حتوتات زاقيم تصمام زنيو يبوزلهم نسبور شادرتم دموخان سمور غزي زحلف زلو هالاند تخكلنيا تكاي بنزيما እናተባህለ ዝግለጽ ዘሎም ዕድመ ቤንዜማ ከሻቅላ ጀሚሩ ዘሎ ደርማስ ጋንታ ሪያል ማድሪድ ድማ ንሃላንድ ከመተካታ ቤንዜማ ንምግባር ናይ ቀዳምነት ትህበሉ ግዜ ሕጂ ከም ዝኾነዮም ነባራት ተጻወቲ ሪያል ማድሪድ ትጽውዑም فرنساوي أكافالي كلب تشيلسي نقول كانتي عور حتري أبز خفت مسكوت مسجار تصاوتي كاب تشيلسي ستefانيو ناب ريال مدريد كتسمبر كم زخل تقليتهم نابناي عاركو مرعان خي كيد بأصل تاني تشيلسي فرانك لامبار فقار السخل كلي كانتي وساني أصل تانيو أعود تعيو كم زلو مستتصاوتاي كأرب الزلو موغناتي غنصوم تزوت حبريتا وسشخو أبز غلص ودما كانتي أب سانتياغو برنابو ناي متصوات حلم سلا زلو وكلتو كاب تاغانتا تفانيو ناب سبانيا زمر حلو مسرح يبغاغسو كم زلو تقليتهم حنتي كاب كند دلايت نقول كانت زخونة ريال مدريد حلمو نايت تتصاوتاي ن 29 عامتا كافالي غادن مغبار مسرح كجمر كمتخل ابت غداي قربت زلو موغنات يحبروم اب سانفور بريج ناي 3 عامتات وعل ترفو كانت اب 2016 بأساس 30 مليون باوند كاب كلب ليستر ناب تشيلسي متصمبارو ذكريوم مسغانتا مخاندما اب زكايرو 175 قطمات كلب تشيلسي تعواتي تصوا بريمير ليج اف اي كابن ايروبيان ليج كتكون اب كيعوايوم نقول كانت ابليكيشن 15 أكتاتيلو بولو ستصواتاي بريمير ليج زبل مشلامو ذكريوم حلافي معبال كعسو غير علمنا بمخان أمعي زركب أرسن بنجر وانش عالمن وانش أوروبان عم نفسه كف كل التعاملات كايت تسوي لهم سلطاني أرسنال زنبر بنجر نز حساب كهب زخالة زوم كتمات أبنويح عوانات يكايدو مهلهم مغرتهم يحسس كم زلو يوغيسهم بنجر كم أبنت تقصو دمه عمت مغرتهم تفتاونتن زي حسس كتمات شامبيونز ليجيو أقريبهم بنجر مس جرمنايت غازيت أبيل أبزا كايروك على محتد وانش عالمن وانش أوروبان اجري أب عمت كايدو إز زمن زتقلبو مسرحيم إز نيشنز ليج بزبل كتسل تأتاتي زلو قطمات ألينا نتصور زخونة أكايدو زحلو وردر كان قربيو زلنام أب قناتات وطيخا نسبات نيشنز ليج انتايو إلكا انتر حديد كام كقال تصوو زخولو أي تركبني خام تلازي وانش عالم وانش أوروبا كاب أربعة عامتات زكايدو نتصبيون حدا كابتي حدا الناس عام انت زكايدو تصبغني رخبل بنجر قبل علت وردر زلو قريتا قليتهم نيشن ليج بزبل وردر نترجم زي بلو نايم حزن تصوتات نمتكا تبهيلو استعتات وكان تخونه بنجر جن إز مقرات يبلون بمبال داقم جمت كجبرولو يتصو علم يخون نبر إز بنجر زغرب حسب بعلو زحسب نبر اتنرفي نفيفا أي ركبون فيفا أمتصعي نايز كايدو سلس وردرات وانش عالم أقدمو زحنت تصم مدبات بمهلهم اتي ببنجر زوت زول حسابات أمتصعي كزتيلو كم زخيل يزحبر أبتصوع عالم كساتفو كلبات ناي كابسالاسان كلتنا بربعان حمشون تنكدي بعزبل أكرخاري زعبا كزتيلو لحرم صنحو زفلاتيهم أب أمريكان مكسيكون كندا تأنجيرو زكايد تصوع عالم كلاشن 20 دما نتا أقدمو بريزنت فيفا إنفانتينو زغربة تساطفنت 4 تنكلبات أوانش عالم زبل حساب أبتكبره كرأة أو سنة بتصيح خمزلو زفلاتيهم إيطاليويت كلب جوفنتوس نتخلخلاي بايرن مونيخ ديفيد ألابا أبز غتصل عامة سبورت بنص مسرح مسجار كتصنبروه أب أزيو عود زخونة زي تخمزلا تقليتهم بتعواتي تشامبيونز ليج زحلف عامة بايرن مونيخ نزغربلو نايمنا وحول زنت سجزلو ألابا أبز عامة بلوت من قصاص كابز رايت تصوتي إتا باباريويت
ጋንታዩ ሱምያት ተጻወቲ ቅድሚ ውዕል ምእሳር ብነፃናይ ምስጋር ልምዲ ዘለዋ ጁቬንቱስ ኣቐዲማ ንኣሮን ራምሲ ኣድሪያን ራቢዮት ፖል ፖግባ ዳኒ ኣልበዝ ዝኾነ ገንዘብ ከይከፈለት ኣባላት ኣረጊት ጎርዞ ከም ዝገበረቶም ዝዝከር እዩ ኣመል ምስ መግነዝ ከም ዝበሃል ድማ ጁቬንቱስ ሕጂውን ኣለባ ብነፃ ናብ ቱሪን ንምምፃእ ኣብ ዕውዘተ ከም ዘላ ይሕበር ኣሎ ካብ ጁቬንቱስ ብተወሳኺ ክለባት ማንቸስተር ዩናይትድ ማንቸስተር ሲቲን ፒኤስጂን እውን ኣገልግሎት ዴቪድ ኣለባ ንምርካብ ጉዳይ ተፃዋታይ ብቐረባ ዝከታተላ ዘለዋ ክለባት እየን ይኹን እምበር ብኣንድሪያ ፒርሎ ትምራሕ ዘላ ጁቬ ነቲ መስርሕ ትቕልሱ እያ ዘላ ካብ ኣካዳሚ ባየር ሙኒክ ድሕሪ ምምራቑ ኣብ 2008 ኣባል ዓባይ ጋንታ ባየር ሙኒክ ክኸውን ዝበቕዐ ዴቪድ ኣለባ ምሳ ጋንታ ብምዃን 9 ፅዋዓት ቡንደስሊጋ 6 ፅዋዓት ጀርመንን 2 ፅዋዓት ሻምፒዮንስ ሊግን ኣቲሩ እዮም ግብፃዊ ኣካፋሊ ክለብ ኣርሰናል መሐመድ ኤንለኒ ኣሰልጣኒ ኣርሰናል ኣርቴታ ዝገበረሉ ዘሎ ሓገዝ ከም ዝሕገዞ ገሊፆም ዝሓለፈ ዓመት ኣርሰናል ኣብ ትሕቲ ኣላይነት ኡናይ ኤምረ ኣብ ዝነበረትሉ ኣጋጣሚ ብልቓሕ ናብ ቱርኪ ተሰጋጊሩ ዝነበረ ኤንለኒ ኣብዚ ዓመት ናብ ኣርሰናል ተመሊሱ ፀወትኡ ኣብ ምክያድ እዩ ዝርከብ ኤንለኒ ኣርቴታ ንዝሃቦ ዕድል ድማ ኣዝዩ ከም ዝሕገሶ ዝሕብር ዘሎ ናብ ለንደን ምስ ተመለስኩ ንኣርቴታ ኣይተዛረብክዎን ቅሩብ ፀቕጢ ነይርኒ ብዛዕባ እንታይ ሕጉሶ ጥራይ ዝሓስብ ነይረ ገጽ ንገጽ ምስ ተረኸብና ግን ናይ ኣተዓላልማኻ ኣገባብትን ክትፃወቶ ዝደሊ ዘለኻ ፀወታን ከምቲ ኣነ ዝምነዮ ኣገባብ ኢለዮም ነታ ጋንታ ንምቕያር ዝገብሮ ዘሎ ሓገዝ ኣዳዓዚበ ድማ 100% ጉልበተይ ነታ ጋንታ ክውፊ ተበጊሰ ኣለኹ ክብል ኤንለኒ ገሊፆም ኤንለኒ ብዛዕባ ኡናይ ኤምረ ተሓቲቱ ኣብ ዝሃቦ ምላሽ ድማ ኣብ ትሕቲ ኤምረ ብዙሕ ናይ ፀወታ ዕድላት ይረክብ ኣይነበርኩን እዚ ድማ ርእሰ ተኣማንነትካን ስምዒታትካን ዘጉድል እዩ ናብ ቤሽክታስ ብልቓሕ ኣብ ዝኸድኩሉ ድማ ርእሰ ተኣማንነተይ መሊሰ ዘለኹም ናብዚ ምስ ተመለስኩ ድማ ብምምፀይ ዝተሓጎሱ ብዙሓት ሰባት ተዓዚበ ኣብ ግዜ ልምምድ ኩላ ኣባላት ጋንታና ፅቡቕ ርእቶ ይብኒ እዚ ድማ ብዝያዳ ርእሰ ተኣማንነተይ ክዕቢ ጌርኒ ኣብ ነፍሲ ወከፍ መዓልታት ድማ ንርእሰ ተኣማንነተይ ከስርሖ ክፍትኒ ኩሉ ግዜ ዝደልዮ ነገር ኮይኑ ይኻድ ስማዓኒ ከም ዝመስለኒ ኣብ ዝኾነ ስራሕ ንግሆ ኣብ ተኣትወሉ እዋን ሓድሽ ነገር ክትመሃር ዘለካ ከተዕብዮ ድማ ትፅዕሪኻ እዚ ሓረግ ድማ ኩሉ ግዜ እዩ ካብ ድቃሰይ ኣብ ዝበራብረሉ እዋን ኣብ እምሮ እዩ ዘሎ ክብል ኤንለኒ ናብ ኣርሰናል ብኣርቴታ ተዋሂቦ ዘሎ ዕድል ኣመስጊኖም بركم تخطاتلتي channel يوتيوب سينما سمرة نلوم زبالنيا زيناتات سبورت أبزي في الصم سلامك تتالكم نمسكن